سلام وسناي نعاكم يخون فنوانات كاتاتلو خبرات عزبتنا نروم ربع شمونتي ميازيا خلتشعن عسان شدشن زستدالو حدي زناتات حزلكم قريبا لهم مقتالكم بخبر عدم فلما كان تفتاتو تقراي عدما قزياو من محدار نزيتو السنة قزيا خمتنا واحد تقليتو سراوي السودان عبدو كردفان عاوتا مزجيبو بريزن دونالد ترامب كاب كلتي وغن تخصدو مبال تقبلوه مصاوي هرموس روسيان چانا دو زبلو امامه بايتو تصتا حبرات هاجرات فشل قبرش براو متقعتي قنصل اسرائيل اب اسطنبول نتانهي اب لعلي ايران زفتصم متقعت دو كبل كم زدقف قاليصو اذن كالئن بزرزر حزركم قريبا له كتكاتاتلوني بخبر عدم عدم سلطان غزياو محدار تግራይ ንዘይተወሰነ ግዜ ከም ተናወሐ ይግለጽ ኣሎ ኣብ ዝሓለፈ መዓልታት እቲ ንሓደ ዓመት ኣብ ስልጣን ዝጸንሐ ፕሬዝደንት ናይቲ ክልል ሌተና ጀነራል ታደሰ ወረደ ናብ አዲስ አበባ ብምኻድ ምስ ሰበ ስልጣን ፌደራል መንግስቲ ክዘራረብ ምቕናዩ ይፍለጥ ትማሊ ምስ ቀዳማይ ሚኒስተር አብ አሕመድ ብምዃን ንሓደ ዓመት ጸብጻብ ኣፈጻጽማ ስራሕ ከም ዘቕረበ መንግስታዊ ማዕከናት ዜና ሓቢረን الجنرال قدم حدا عمت نجيتاتو ردا بمتكايو سلطان ناي تخلل حيزو اما خارق قداماي مينستر كوينو سرح زلون اب لعل مرحله تግራይ تريد نقفيتا خقرب السمع جيتاتشوون ابت ناي تمالي مسبه سلطان تግራይ استخايده ركب تساتيفو نيريو بريزيدنت غزياو ممحدار تግራይ لتنا جنرال تادسه تمالي ناي غزياو ممحدار ناي حدا عمت افصاصما غمغما ريبورت قريبو يبل ات بوغن مقله زوصه زيناو صبصاب ابت عمتاو افصاصما مسرت بمغبار مس قدماي مينستر اب احمد ميت اكايدو تزحلف عمت بسنك استفتره زي مقراو امونغو اديس ابابا مقلن وطري سفينو خمزلو يفلات بوغن سمز تግራይ سرع باجتاو دغف كفدرالاو منغسي بزي مركاوم اخول اغولغلوت نحزب خهبو كم زي كوليوم كزاربو صنحهم مرحتي تግራይ مس ኤርትራ ዘካይድዎ ዘሎ ጽምዶውን ንሰመዝ ፌደራል ባህ ዘበለ አይኮናን አመ ጀመርታ ወርሕ ሚያዝያ ኣብ አዲስ አበባ ዝርከቡ ተወለድቲ ትግራይ አባላት ተቆምትን ተወከልቲ ሲቪል ማሕበራትን ዝተሳተፉሉ ኣብ ዙርያ ትግራይ ዝምልከት መድረኽ ዘተ ኮሚሽን ሃገራዊ ምክክር ተኻይዱ ነይሩ እዩ እቲ መድረኽ ብወገን ትግራይ ተቃውሞ ገጢሞ እዩ ቅድሚ ሕጂ ልዕሊ 22 ቅድመ ምድላዋት መድረኻት ኣብ አዲስ አበባ መቐለን ከም ዝተኻየደ ዝገለጸ እቲ ኮሚሽን ኣብ መላእ ሃገር ካብ ወረዳ ጀሚሩ ክሳብ ላዕሊ ሰፋሓት ሚይጣት ከም ዝተካየደን ኣብ ትግራይ ኣብ ዝሕጂ እዋን ዘተንምክያት ዘኽእል ምቹእ ኩነታት ከም ዘየለ ሓቢሩ እዩ ኢትዮጵያ ኣብ ዝመጽእ ግንቦት መበል 7 ሃገራዊ መረጻ ንምክያድ ኣብ ምድላው ትርከብ ኣብ ዝተፋላለዩ ዞባታት እታ ሃገር ሰፊሕ ክትዕንጎስ ጓስን ይወዳደሩ ኣለዉ ሃገራዊ ቦርድ መረጻ ነቁጣታት ይዳሉ ምዝገባ መረጽስ ድማ ይቐጽል ኣሎ ትግራይ ግን ክሳብ ሕጂ ገና ንቡር ፖለቲካዊ መስርሕ ብዘይምምላሳ ካብቲ መረጻውን ትግለለያ ትመስል እታ ንልዕሊ 6 ዓመታት ኣብ ሃገራዊ ባይቶታት ውክልና ዘይብላ ብሰንኪ ኩናት ዝዓነወት ክልል ትግራይ ሕጂውን ካብቲ ሃገራዊ መስርሕ ወጻእያ ዘላ ገዛእ ሰልፊ ብልጽግናውን እንተኾነ ኣብ ክልል ትግራይ ንሃገራዊ ባይቶ ይኹን ክልላዊ ቤት ምኽሪ ሕጪ ከም ዘየቕረበ ቢቢሲ ዝረኣዮ ዝርዝር ሕጪያት የመልክት እቲ ክልል ብሕፀት ባጀትን ነዳድን ኣብ ትካላት ትምህርትን ጥዕናን ዝኣመሰሉ መሰረታዊ ትካላዊ ህዝባዊ ኣገልግሎት ቅልውላው ከም ዘጋጠሞ ሰመዚ ከማርሩ ጸኒሖም እዮም ግዝያዊ ምምሕዳር ኣብ ትግራይ ኣብ መወዳእታ ወርሒ መጋቢት ዝተጸገሙ ኣባላት ማሕበረሰብ ናይ መግብን ካልኦት ሃለኽቲ ቀረባትን ደገፍ ክገብር ንፌደራላዊ ኮሚሽን ስጋኣት ሓደጋ ጻውዒት ኣቕሪቡ ነይሩ እዩ እቲ ኮሚሽን ብ10 መጋቢት 2018 ብኣቆጻጸራ ገዝ ኣብ ዝጸሓፎ ደብዳቤ ኣብ ትግራይ ኣስታት 2.3 ሚልዮን ሰባት መዓልታዊ ሓገዝ ከም ዝጠልቡ ይጠቅስ ካብዚኦም ተመዛበልቲ ተመለስቲ ተመዛበልቲ ተጠቀምቲ ስሩዕ ደገፍ ሴፍትነት ዝርከቦም ኮይኖም ብሰንኪ ሰብ ዝሰርሑ ናይ ተፈጥሮ ሓደጋን ኣብ ከቢድ ጸገም ወዲቖም ከም ዝርከቡ እቲ ደብዳቤ የመልክት ብዙሓት ሰራሕተኛታት መንግስቲ እውን ንዓመታት ስሩዕ ደሞዝ ከም ዘይተኸፍሎም ክገልጹ ጸኒሖም እዮም ካብ ዝሓሊፉን እቲ ኣሞንጎ መራሕቲ ትግራይን ፌደራላዊ መንግስትን ዘሎ ምትፍናን ናብ ካልእ ደማዊ ዓናዊ ኩናት ከየምርሕ ኣብ ስግኣት ፈጢሩ ዝርከብ ክልል ትግራይ ኣብቲ ኣብ ሕዳር 2020 ዝተወልዐ ኩናት 2 ዓመት ከቢድ ሰብኣውን ክሳራውን ዕንወት ተቕርጽን ከም ዝወረዳ ይዝከር بتوسخي حزباዊ ወያነ ሓድነት ትግራይ ሕወሓት ብምኽንያት መበል 32 ዓመት ዝኽሪ ጆኖሳይድ ሩዋንዳ ንህዝቢ መንግስትን ሩዋንዳ ዘለዎ ድጋፍ መልእኽቲ ብደብዳቤ ኣመሓላሊፉ እቲ ውድብ ትማሊ 7 ሚያዝያ 2026 ናብ ፕሬዝደንት ሩዋንዳ ፖል ካጋሜ ብኣቦ ወንበር ትውድብ ዝተፈረመ ደብዳቤ ብዝጸሓፎ ደብዳቤ ሕወሓት ኣብቲ ከም ኣቆጻጽራ ኤውሮጳውያን ብ1994 ኣብ ሩዋንዳ ኣብ ልዕሊ ቱትሲ ዝተፈጸመ ጆኖሳይድ ህዝቢ ሩዋንዳ ዝተጻወረሉን ጽንዓት እንዳግመ ህንጸት ሩዋንዳ ዘርኣዮ ትብዓትን ኣድኒቁን ኣመስጊኑን ሕወሓት ኣብቲ ዝለኣኾ ደብዳቤ ህዝቢ ትግራይ
ኣብዚ ሕጂ እዋን ካብቲ ብልፍንቲ ዝተፈጸመሉ ጽንተት ዝቐጸለ ጆኖሳይድ ይፍጸሞ ከም ዘሎ ሓቢሩ። ፕሬዚደንት ፖል ካጋማ ኣብ ትግራይ ዝካየድ ዘሎ ስቃይ ብጋድ ብምኹናኖም ምስ ህዝቢ ትግራይ ዘለዎም ደገፍ ብምርኣይ ብልዑል ኣመስጊኑ። ህወሓት ኣብ ደብዳቤ ንማሕበረሰብ ዓለም ብዘሕለፎ መልእኽቲ ዓለም ለኸ ማሕበረሰብ ዓሌታዊ ጭፍጨፋ ኣብ ምክልኻል ዘርኣዮ ውጥቀት ብምጥቃስ ተመሳሰለ ግፍዕታት ንኸይፍጸሙ ተዓታትነትን ድሕነትን ሰብኣዊ መሰላት ክረጋገጽ ፀዊዑ። ልኡኽ ሕቡራት ሃገራት ምስ መራሕቲ ሓይልታት ቁልጡፍ ደገፍ ብምርኻብ ዘትዩ። ፍሉይ ልኡኽ ሕቡራት ሃገራት ኣብ ሱዳን ፔካ ቫስቶ ምስ ኣዛዚ ሓይልታት ቁልጡፍ ደገፍ መሓመድ ሓምዳ ዳጋሎ ኣብ ርእሰ ከተማ ኬንያ ናይሮቢ ተራኺቡ። ኣብ ሱዳን ዘሎ ግጭት ንምቅላል ዝሕግዙ መንገድታት ተዘራሪቡ። እዚ ድማ እቲ ምስ ዓብደልፈታሕ አልቡርሃን ኣብ ካርቱም ዝተገበረ ዝርርብ ስዒቡ ዝካየድ ዘሎ ዞባዊ ጻዕሪ ምዃኑ ይግለጽ። ፈኛ ውድብ ሕቡራት ሃገራት ስቲፋን ዱዳሪክ እቲ ዝርርብ ኣብ ምክልኻል ሲቪላት ሓሳብ ምልውዋጥን ዘኽእል ሃናፂ ዕድል ክብል ገሊጽዎ። ሃቪስቶን እውን ኩሎም ዘዘራረብናዮ መሻርክቲ ኣካላት ምስቲ ሃገራዊ ትካላት ንምስራሕ ድልውነቶም ገሊጾም ምህላዎም ዘተባብዕ ምዃኑ ኣመልኪቱ። እዚ ከምዚ ኢሉ እንከሎ ሕቡራት ሃገራት ኣብ ካርቱም ሰብኣዊ ስሩሕ ዳግማይ ጀሚሩ ከም ዘሎ ኣተሓባሪ ሰብኣዊ ሓገዝ ደኒስ ብራውን ገሊጻ። ሰኺ ሰራዊት ሱዳን ኣብ ዞባ ደቡብ ኮርዶፋን ዓወት ኣመዝጊቦ። ሰራዊት ሱዳን ንኸባቢ ኣልቱኩማ ካብ ቁፅፅር ሓይልታት አርኤስኤፍን ኣልሂሉን ድሕሪ ምምንዝዑ ከተማ ድሊንግ ምስ ሰሜን ኮርዶፋን ዘረኸብ ስትራቴጂካዊ መንገዲ ዳግማይ ከም ዝኸፈተ ተገሊጹ። እዚ ብመሰረት ጸብጸባት ሱዳን ትሪቡን ዝወፀ ሓበሬታ እቲ ነዊሕ እዋን ተዓፅዩ ዝጸንሐ መንገዲ ብምኽፋቱ ኣብቲ ዞባ ተፈጢሩ ዝነበረ ከቢድ ሰብኣዊ ቁልውላውን ሕፅረት ቀረባትን ንምቅላል ዓቢ ተራ ከም ዘለዎ ተገሊጹሎ። ፕሬዚደንት ኣሜሪካ ዶናልድ ትራምፕ ካብ ክልቲኡ ወገን ተኽሲ ዶ ምባል ከም ዘሎ ኣፍሊጡ። ምስ ኢራን ናይ ነዊሕ እዋን ሰላም ኣብ ናይ መወዳእታ ስምምዕ ንምብጽሑ ርኡይ ምብኣለ ከም ተረኣየ ኣስሚሩሎ። ትራምፕ ወሲኹ ካብ ኢራን 10 ነጥብታት ዝሓዘ እማመ በፂሑና ንድርድር ድማ ተግባራዊ መሰረት ኢልና ንኣምን። እዚ ናይ ክልተ ሰሙን ግዜ እቲ ስምምዕ ንኽዛዘም ዘኽእል ምዃኑ ሓቢሩ። ፕሬዚደንት ኣሜሪካ ዳርጋ ኩሎም ቅድሚ ሕጂ ኣብ መንጎ ኣሜሪካን ኢራን ዝተኻየዱ ነጥብታት ተሰማሚዖም ከም ዝነበሩ ብምግላጽ ኣሜሪካ ምስ ኢራን ዝነበሩ ኩሉ ወታደራዊ ዕላማታት ከም ዝበጻሕትን ከም ዝሓለፈትን ኣስሚሩሉ። ትራምፕ ኣብ ትሩ ሶሻል መድረኽ ሚኒስትር ጉዳያት ወፃኢ ኢራን ኣባስ ኣራግቺ ብዛዕባ ስምምዕ ተኽሲ ዶ ምባል ዝሃቦ መግለጺ ለጢፉ። ኣብዚ መንጽር እዚ ሓደ ኣሜሪካዊ በዓል ስልጣን ንኣልጀዚራ ኩሉ ኣብ ልዕሊ ኢራን ዝካየድ ዝነበረ ወታደራዊ ስራሒት ዶም ከም ዝበለ ኣረጋጊጹ። ወሃቢ ቃል ዋይት ሃውስ ንኣልጀዚራ ኣብ ዝሃቦ ሓበሬታ ምስ ኢራን ቀጥታዊ ድርድር ብዝምልከት ዝርርብ ከም ዘሎ ብምግላጽ ብትራምፕ ኣዋጅ ክሳብ ዘይተገብረ ናይ መወዳእታ ዝኾነ ነገር የለን ክብል ኣስሚሩሉ። ኣሜሪካዊ መርበብ ሓበሬታ ኣክሲዮንስ ንሓደ በዓል ስልጣን ዋይት ሃውስ ብምጥቃስ ኣብ ዝሃቦ መግለጺ ኢራን መጻበ ሄርሙዝ ምስ ከፈተቶ እቲ ተኽሲ ዶ ምባል ኣብ ግብሪ ክውዕል ምዃኑ ገሊጹ። እቲ በዓል ስልጣን ወሲኹ ትእዛዝ ተኽሲ ዶ ምባል ናብ ታሕተዋይ መስርዕ ሓለዋ ሰውራ ክበጽሕ ገለ ግዜ ክወስድ ምዃኑ ሓቢሩ። እቲ መርበብ ሓበሬታ ምንጭታት ብምጥቃስ ከም ዝሓበሮ እቲ ዓርቢ ኣብ ፓኪስታን ዝካየድ ኣኼባ ድሕሪ ምጅማር እቲ ኩናት ኣብ መንጎ ኣሜሪካን ኢራውያንን ናይ መጀመርታ ገጽ ንገጽ ዝካየድ ድርድር ክኸውን እዩ። ኣብ ኢራን ላዕለዋይ ቤት ምኽሪ ሃገራዊ ድሕነትን ዝርዝር ምዝዛም ናይቲ ኩናት ንምውዳእ ኣብ ኢስላማባድ ድርድር ክካየድ ምዃኑ ብምግላጽ እቲ ድርድር 11 ሚያዝያ ኣብ ርእሰ ከተማ ፓኪስታን ከም ዝጅምር ገሊጹ። ኢራን ዓቢ ዓወት ከም ዘመዝገበት ኣረጋጊጹ። ኣሜሪካ ነቲ 10 ነጥብታት ዝሓዘ እማመ ክትቅበሎ ከም ዝተገደደትን እቲ ስምምዕ ድማ ኩሉ እገዳታት ክለዓል ኣብ ወፃኢ ሃገራት ዝመጽእ ንብረት ኢራን ክለቅቕን ዝድንግግ ምዃኑ ኣረጋጊጹ። 10 ነጥብታት ዝሓዘ እማመ ናይ መጀመርታ ተወፋይነትናን ንዘይምቅላዕን ቀጻሊ ምቁጻር መጻቦ ሄርሙዝ ምስ ሓይልታት ኢራን ብምውሃድ ብመጻቦ ምሕላፍን ምቕባል ምህብታም ዩራንየምን ምልዓል ኩሉ እገዳ ከምኡውን ምኽፋል ካሕሳኤ ናይ ኢራን ከምኡውን ሓይልታት ኣሜሪካ ካብቲ ዞባ ምስሓብን ኣብ ልዕሊ ኩሉ ተጻብኦታት ምቁራጽን ዘጠቓልል ምዃኑ ኣብርሂቡ። ሚኒስትር ጉዳያት ወፃኢ ኢራን ኣባስ ኣራግቺ ብወገኑ ምስ ዕጡቓት ሓይልታት ኢራን ብምውሃድ ንኽልተ ሰሙናት ብውሑስ ምሕላፍ መጻቦ ሄርሙዝ ከም ዝከኣል ገሊጹ። ኣራግቺ እቲ ኣብ ልዕሊ ኢራን ዝፍጸም መጥቃዕቲ ደው እንተይሉ ሓያሎ ዕጡቓት ሓይልታት ምክልኻላዊ ስርሒታቶም ከቋርጹ እዮም ክብል ኣስሚሩሉ። እስራኤል ብዝምልከት ሓደ ወኪል ኣክሲዮስ ንሓደ በዓል ስልጣን ዋይት ሃውስ ብምጥቃስ እስራኤል ተኽሲ ዶ ምባል ከም ተሰማዕት መጥቃዕታት እውን ንኽልተ ሰሙን ደው ከተብሎ ምዃናን ገሊጹ። ኣብዚ መንጽር ቀዳማይ ሚኒስትር ፓኪስታን መሐመድ ሻህባዝ ሸሪፍ ኢራን ኣሜሪካን ኣብ ኩሉ መርያት እንተላይ ኣብ ሊባኖስን ካልኦት ብቕጡፍ ተኽሲ ዶ ምባል ተሰማምዐን ከም ዘለዋ ገሊጹ።
لوخات أمريكان إيران نتصبح عربيين أب إسلاماباد متيوم درد كأطلون عديمو شهباز شريف عمد رح إكساب زرقها إسلاماوية ريبابليك إيران حبرات منجستات أمريكان مش مشارختن كوينن أب كل بوتاتات انتلاي أب ليبانوسن كالوت بوتاتاتن قلت فتوخس دوم مبال بقلت فتكبارا وخون كم تسامع معه بحاقو سحبريلو وسيخدما كتيم وغنات زدنق طبابن مردان أريهم نقوداي سلام مرقان أم دنفع هنات منقدي تسأميدهم تنحميم زررب إسلام آباد نبار السلام أم مزقابن كعوات كابل بتسفى نقبر أبزمت معالتا دما توسخ بسرات كنكافل بهانك أوتان تسبا عادة تبقسو آريبان يرا تبقسو زي أمو داتا ربع ساعت كالميناب ترامب نايقي زي قدم ودو يمتيو التبقسو بريزنت أمريكا دبلوماسي فكادت نخلت سومودان كنواح أب زغربو تصاوعيت كوموني إيران متصابو هرمز نخلت سومون كتكفت زغربو حتو سناي دلزتو كوريو توصا كلهم وقنات أب زوانزي ناي موداتا فتحن نممصا كل مدايو تخصدو مبال كتكبرو تصاوعي زتقالليو بتماساسالي مينستر قديات وصاي باكستان مسحالو سب السلطان تزوا بسلك تصاوعيت زتنا كايدو بتوسخي بيت صحفت قدامي مينستر إسرائيل إيران تمتصابو بقطف كتكفتن كله قبل لأمريكان إسرائيلن أبتو زوبا زركب هاجراتن مدقعت دو كتبلو زما عزيزن وسانة إسرائيل نت ببريزنت ترامب قبل لإيران زكايد مدقعتت نخلت سومو دو نمباز وصدو وسانة تدقفيالو إسرائيل إيران دحدقيم لأمريكان إسرائيلن عربيان قرابتي إيرانن عالم السقات نيكوليساوي أطوار ميسايلن رعدن كيتفتر زبل أمريكا تقبرو زلات عرقون تدقفيالو أمريكا عبزقت الزاتا نزوم شوتوتات بمجبات مس إسرائيلن زباوين محازوت إسرائيلن نمكفال قوريت أخم زلا نإسرائيل حبيرا اتنخلت سوم زقت التوخس دوم مبال نليبانو سايتقال النيو بيت صحفت قدامي مينستر إسرائيل متصابو هرموز روسيان شانان دو زبولو أما مبايتو تسأتا حبرات هاجرات نمتصابو هرموز وحسنات مهاب عبايتو تسأتان حبرات هاجراتن دمت الزغربا أما روسيان شانان بزلوان وسان دمتي بيتو دوا بيلونا تدقف أمريكا زلاتن عسرت هاجرات زرخبة أمامه هاجرات الله يناي مكلخات سجمت موساد أتي محنقو قرب ندادي زخونة متصابو هرموز كم زخفت كجبرة زفكريو أفلما زغربة سنة نعنك شوعة شارتر حبرات هاجرات بمركز وتادراو سجمت خصة زبل تحستو أبز نسومنا زغط ألا لزب كم زغير كوا أنت تجبرة ناي مكلو خال سجمتي مفكات نموسكم بيجينن ملسا زيبلو كوينوانيو أبلاد نايت بايتو زغنا باكستان كولومبيان دمتن كم مهاب تقطيبان اللوا تتمالي أم نيويورك زتغايدي مقابع اتبايتون زمرها مينستر قديات وصاي بحرين عبد اللطيف بن راشد الزانيا هاجراتنا أقداسي متصابوتات مترباتن كم مسارح يخونات كتقمالو انت تفقودلن حدقنا صعبين كله مخانو أتنكيغو قومت أبالات بايتو زخونا أمريكا بريطانيا فرنسا روسيا تشاينا وساني دمتي فيتو سلازلون حانتي ان زتقومت أمامه كحلف يكألنيو تنترفا زركبن عسرت أبالات ببقوانو تمريتان نابتو بايتو زاعتوا خوينن نغلت عامت يقلقلا እዚ ድምፂ ዝተዋሃበሉ ምኽንያት ብሰንኪ ስትራቴጂካዊ ጥቕሚ ዘለዎም መስመራት መጓዓዝያ ባሕሪ ዝተፈጥረ ምምዝባዕ ስዒቡ ብደረጃ ዓለም ዝፈጠሮ ስክፍታታት ቀረብ ፀዓት ናህሪ ኣብ ዘርእየሉ ዘሎ እዋን እዩ ከም ፀብፃባት አልጀዚራ መሰረት ሕፀት ቀረባት ብምፍጣሩ ዋጋ ነዳዲ ብዝላዕለ ናህሪ ክኸብር ክብክብልን ከም ዝገበሮ ብምግላጽ ንሓደ ዘይተጻረየ ነዳዲ ንሓደ በርሚል $150 በፂሑ ከም ዘሎ የረድእ ኣብ ኤሽያን ኤሮጳን ዝርከቡ ትካላት መጻረይ ነዳዲ ኣማራፂ ኣቅርቦት ንምርካብ ዝገብርዎ ዘለዉ ውድድር ብምሕያሉ ብፍላይ ካብ ኤሮጳን ኣፍሪቃን ዝለኣኹ ዘይተጻረዩ ዓይነት ነዳዲ ዋጋኦም ብዝላዕለ ደረጃ ብምውሳኹ ሕፀት ነዳዲ ዓለም ደረጃ ዝፈጥሮ ቅልውላውን ናህሪ ዋጋን ኣብ ሃገራዊ ዕዳጋታት ፀዓት ዝፈጥሮ ዘሎ ሰፊሕ ጽልዋ ምልክት ምዃኑ ተገሊጹ ኣሜሪካን እስራኤልን ኣብ ልዕሊ ኢራን ዝፈጸሞ ወታደራዊ ወራር ኢራን ንመጻብኦ ወሽመጥ ሆርሙዝ ክትዓጽዎ ከም ዝተገደደት ይፍለጥ እዚ ኸኣ ነቲ ብውሕዱ 12 ሚልዮን በርሚል ኣብ መዓልቲ ወይ ድማ ኣስታት 12 ሚእታዊት ካብ ዓለማዊ ቀረብ ከም ዝጎድእ ገይርዎ ምህላው እቲ ጸብጻባት የረድእ ዋጋ ደረቕ ነዳዲ ካብ ዝሓለፈ ወርሒ መጋቢት 2026 ጀሚሩ ናብ $119.50 ንሓደ በርሚል ከም ዝበፅሐ ዘረድእ ኮይኑ እዚ ድማ ካብ 2014 ጀሚሩ ዝለዓለ ወሰኽ ዋጋ ነዳዲ ኮይኑ ተሰኒዱሎ ፕሬዝደንት ቱርክ ረሲፕ ጠይብ ኤርዶጋን ኣብ ኢስታንቡል ኣብ ዝርከብ ቤት ጽሕፈት ቆንስላት እስራኤል ብዝተፈጸመ መጥቃዕቲ ጭካነ ዝተመልኦ ግብረ ብሽበራዊ ተግባር እዩ ክብል ገሊጹ ሚኒስትር ጉዳያት ወጻኢ ቱርክ ሙስጠፋ እቲ ትማሊ 7 ሚያዝያ 2026 ኣብ ኢስታንቡል ኣብ ዝርከብ ቤት ጽሕፈት ቆንስላት እስራኤል ዝተፈነወ ፈተነ መጥቃዕቲ ሽበራ ከም ዘብሸለ ሓቢሩ ፖሊስ እቲ መጥቃዕቲ ንምፍጻም ተልእኾ ኣብ ልዕሊ ዝተዋሃቦም 3 ውልቀ ሰባት ብዝወሰዶ
ስጉምቲ እቲ ሓደ ክቕተል እንከሎ እቶም ክልተ ድማ ቆሲሎም ኣብ ትሕቲ ቀይዲ ከም ዝኣተዉ ኣፍሊጡ ነቲ መጥቃዕትን ምፍሻል ኣብ ዝተኻየደ ልውውጥ ተኹሲ ክልተ ኣባላት ፖሊስ ጉድኣት ከም ዝበፅሖም እቲ ሓበሬታ የመልክት። ኣብቲ ዝተገብረ ልውውጥ ተኹሲ ዝተቐትለ ውልቀ ሰብ ብፍላይ ኣብቲ ዞባ ምስ ምንቅስቓስ ጉጅለ ግብረ ሽበራ IAS ርክብ ከም ዝነበሮ ይጠቅስ። እቶም ግብረ ሽበራውያን ድሕቲ ዝተፈጸመ ስጉምቲ ብዝተገበረ ፈተሻ ዲጂታል መሳርሒታት መራኸቢታትን ሒዞም ከም ተረኸቡ ተወሳኺ ምርመራ ከም ዝግበረሎም እቲ ጸብጻብ ይሕብር። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።